ደጋጊምኪ ድመቒ ከም ሓቂ። ወለዶይ፣ ሎሚ ሓደ ኣገዳሲ ዛዕባ ከካፍለካ ደልየ ኣለኹ። ንሱ ድማ ብዛዕባ ንኹሉ ሰብ ዕላማታትካ ናይ ምዝራብ ልምዲ ዘለዎ ሳዕቤን እዩ። ብቑም ነገር እየ ዝብለካ። ብዙሓት ሰባት ናይ ውልቆም ሓሳብ፣ ናይ ውልቆም ዘለዎም ትልሚ ንግዲ፣ ናይ ውልቆም ዘለዎም ትምኒት ንዝኾነ ንዝሰምዖም ሰብ ክነግሩ ባህታ ፈጥረሎም። ብዙሓት ካብኣቶም ድማ ከስዕቦ ዝኽእል ጉድኣት እኳ ከይተረድኦም እዮም ከምኡ ዝገብሩ ኢለ እየ ዝሓስብ። ንስኻ እውን ምናልባት ኣብ እኩብ ሰባት ወይ እውን ኣብ ሶሻል ሜድያ ከይተረፈ ትገብሮ ትኸውን ኢኻ። ኣሕዋተይ፣ ሓድሽ ንግዲ ይጅምር ኣለኹ፣ ክቐንዐኒ ጸልዩለይ። እዚ ክገብር መደብ ኣለኒ፣ ከምዚ ክገብር እየ፣ ንስኻትኩም እውን ከምኡ ግበሩ እንዳበልካ ትልጥፍ ትዛረብ ትኸውን። ወለዶይ፣ ሕጂ ግን ጽቡቕ ጌርካ ስምዓኒ። ንኹሉ ሰብ ይዕበ ይንኣሱ ዕላማታትካ ኣይትንገር። ስለምንታይ ከምኡ ክትገብር ከም ዘይብልካ ድማ ሕጂ ከብርሀልካ እየ። ክሳብ መወዳእታ ምስ እትጸንሕ ብዙሕ ቁም ነገር ክትወስድ ኢኻ። ብዙሕ ቁም ነገር ክትምእርር ኢኻ ንኡሰይ። ቅድሚኡ ግን ኣብዚ ቻነል ሳብስክራይብ ብምግባር፣ ነዚ ቪድዮ ላይክ ብምሃብ ናብ ስድራ ቤትካን የዕሩኽትኻን መቕርብካን ኣፍቃሪትካን ሰበይትኻን ካልኦት ዕብየት ይግብኦም እዩ ክዓብዩ ኣለዎም ትብሎም ሰባት ስደደሎም። ተወሳኺ ኣበይ ሃገር ኮይንካ ነዛ ቪድዮ ትሰምዓ ኣለኻ ድማ ኣብ ቦታ ኮመንት ግደፈለይ። ሰሚዕኻ ኣለኻ? ኣብ ግዜ ንእስነተይ ኣነ እውን ከምኡ ጌጋ ፈጺመ ነይረ። ብሓሳባተይ ኣዝየ ስለ ዝተሓጎስኩ፣ ብዕላማይ ኣዝየ ኩርዓት ስለ ዝተሰምዐኒ፣ ንኹሉ ሰብ ክሳብ ዝነግር ምጽባይ ዓቕሊ ኣይነበረንን። ምስ ኣዕሩኽተይ ኮፍ ኢለ ብዛዕባ እንታይ ከም እንገብር ድማ ንሰዓታት ንዘራረብ ነይርና። ብዛዕባ ዓቢ ትካል ምጅማር፣ ብዛዕባ ዓለም ምቕያር፣ ስለ ቢልዮነራት ምዃን ንዘራረብ ነይርና። እቲ ኮፍ ኢልካ ምምናይን ብዛዕባ ንሓስቦ ምዝራብን ክንደይ የዘናግዐና ነይሩ መስለካ? ኣዝዩ ደስ ይብለና ነይሩ ኣብ ግዜኡ። ሽዑ ግን ሓደ ነገር ኣስተብሂለ። ብዛዕባ ፕላነይ ኣብ ዝዛረበሉ ዝነበርኩ እዋን ነገራት ከምቲ ዝሓሰብክዎ ጽቡቕ ኣይከዱን ነይሮም። ብብዝሒ ይፈሽሉኒ ነይሮም። እቲ ምኽንያት እንታይ ይመስለካ? ብዛዕባ ፕላንካ ብዙሕ ብዝተዛረብካ መጠን እቲ ዝመጽእ ርእይቶታት ሰባት ድማ ኣዝዩ ብዙሕ ይኸውን። ንኹሉ ሰብ ፕላንካ እንክትነግር እንታይ ትኸውን ይመስለካ? ኩሉ ሰብ እዩ ምኽሪ ክህበካ ዝጅምር። እቶም ንስኻ ክትገብሮ ዝፈተንካ ግን ንሶም ፈጺሞም ዘይፈተኑ ሰባት ምኽሪ ይህቡኻ። እቶም ንባዕሎም ሪስክ ክወስዱ ዝፈርሑ ሰባት ምኽሪ ይህቡኻ። እቶም ሓደ ሓደ ግዜ ክትዕወት ክርእዩኻ ዘይደልዩ ሰባት ከይተረፉ እውን ምኽሪ ይህቡኻ። እንታይ ገደሰካ? ፕላንካ ንብዙሓት ምዝራብ ማለት ሓንቲ ጸብሒ ንምስራሕ 100 ወሓላሉ ኣንስቲ ናብ ክሽነ ከም ምእታው እዩ። ብዙሓት ወሓላሉ ነቲ መረቕ የበላሽዋኦ። ብዙሕ ድምጺ ድማ ኣንፈትካ የስሕተካ እዩ። ከምዚ ጆሞትራ ዝበዝሓ ገዛስ ፍንስትራ ይጎድላ ዝበሃል ዓይነት ማለት እዩ። ወሎደይ፣ እቲ ጸገም እዚ ጥራይ ኣይኮነን። ብዛዕባ ፕላንካ ብዙሕ ክትዛረብ ከለኻ፣ ነቲ ኩሉ ፍናንካ ወይ ሓቦኻ ኣብ ምዝራብ እምበር ኣብ ምግባር ኣይትጥቀመሉን ዘለኻ ማለት እዩ። ንሓደ ሰብ ዓቢ ሓሳብካ ክትነግሮ ከለኻ፣ "ዋው፣ እዚ ዘገርም እዩ" ክብለካ ክእል እዩ። ንሓጺር እዋን ድማ ድሮ ዝተዓወትካ ኮይኑ ተሰሚዕካ ብሓጎስ ትሰክር። እቲ ጸገም ድማ እዚ እዩ። እቲ ካብ ምዝራብ እትረኽቦ ናይ ምዕዋት ስምዒት ነቲ ብጭቡጥ ክትገብሮ ዘድልየካ ድፍኢት ይትክኦ እዩ። ኣብ ክንዲ ኣብ ስራሕኻ ጸዓት ተጥፍእ፣ ኣብ ዕላል፣ ኣብ ዕላማኻ ምንጋር ኢኻ ተጥፍእ። ስቕ ኢልካ ኣብ ክንዲ ትሰርሕ፣ ናእዳ ወይ ተቐባልነት ኣብ ምድላይ ትጽመድ። ኣነ ዝመኽረካ ግን ወሎዶይ፣ ስቕ ኢልካ ፕላንካ ወይ ሓሳባትካ ተግብር። ነቲ ዘረባስ ተግባራትካ ክዛረብ ግደፈሉ። ሕጂ ንስኻ ጃክ፣ ግን ሓሳባተይ ምክፋል እንታይ ጸገም ኣለዎ? ርእይቶ ክሓትት ኣይግባእን ድዩ? ካብቶም ብዛዕባይ ዝግደሱ ሰባት ከ ምኽሪ ክረክብ ኣይግባእን ድዩ? ኢልካ ትሓስብ ትኸውን። ጽቡቕ፣ እምበኣር ኣብዚ ነገራት ብልሒ ዘድልዮም። እወ፣ ብርግጽ መምርሒ፣ ምኽሪ ክትደሊ ይግባእ። ካብ ኩሉ ሰብ ግን ኣይኮነን። ርኢኻ ኣለኻ ወሎደይ፣ ኩሉ ምኽሪ ጽቡቕ ምኽሪ ኣይኮነን፣ ወይ ኩሉ ሰብ ቅኑዕ ምኽሪ ይህበካ ማለት ኣይኮነን። ሓደ ኣብነት ክህበካ እስከ። እቲ ዓብዪ ትካለይ ዓሊባባ ክጅምሮ ከለኹ ዝኣመነኒ ሰብ ኣይነበረን። ሰባት ዝተጸለልኩ መሲልዎም ነይሩ። ኣብ ቻይና ናይ ኢኮመርስ ቢዝነስ ክትከፍት ትሓስብ ሓቅኻ ዲኻ? ኢንተርነት ንምዕራባውያን ሃገራት እምበር ንቻይና ኣይሰርሐላን ኢሎም ሓበሬታ ድዩ ምኽሪ ዝሃቡኒ ነይሮም። ሓደ ካብ መማህራነይ ድማ ጃክ፣ ምናልባት ኣብ ምምሃር በርቲዕኻ እንተትጽዕር ይሕሸካ። ቢዝነስ ኣዝዩ ሓደገኛ እዩ፣ ክትከስር ኢኻ ክብለኒ ዝከረኒ። ሕጂ ኣስተውዕል ክብረተይ፣ እንተዝሰምዖም ነይረ፣ ምሉእ ራእየይ ንኹሉ ኣካፊለ ኣብ ኣእምሮይ ጥርጣረታት ክተኽሉ እንተዘፍቅድ ነይረ፣ እቲ ዓቢ ትካለይ ዓሊባባ ሎሚ ምሃለዎ ዶ ኢልካ ትሓስብ? ብርግጽ ኣይምሃለዎን። ሓደ ሓደ ግዜ እቶም ዝቐርቡኻ ሰባት ብዘይፍላጥ ዝዓግቱኻ እዮም። ስለ ዘየፍቅሩኻ ዘይኮኑስ ነቲ ራእይኻ ክርእይዎ ስለ ዘይክእሉ ጥራይ እዩ። ራእይኻ ውልቃዊ ናይ ውሽጥኻ እዩ። ፍሉይ እዩ፣ ናትካ ጥራይ እዩ። ንሳቶም ኣብ ልብኻ የለውን። ሓሳብካ፣ ሕልምኻ፣ ባህግኻ ኣይተመኮሩን። ስለዚ ከመይ ገይሮም እዮም ብሓቂ ነቲ ክትበጽሖ ትፍትን ዘለኻ ክርድእዎ ዝኽእሉ? ስለዚ ድማ ንኹሉ ሰብ ፕላንካ ኣይትንገር ዝብል ዘለኹ። ኩሉ ሰብ ከምስል እንተዘይኮይኑ ንፕላንካ ክሰምዕ ድልው ኣይኮነን። ኩሉ ሰብ በቲ ንስኻ ኣብ ነብስኻ ትኣምነሉ መንገዲ ክኣምነካ ድልው ኣይኮነን። እቲ ዝዓበየ ድማ ኩሉ ሰብ ቁኑዕ ዓይነት ምኽሪ ክህበካ ዓቕሚ የብሉን። እቲ ነገር ከም ዘርኢ ምትካል ጌርካ ረኣዮ። ዘርኢ ክትተክል ከለኻ ንኹሉ ሰብ እንታይ ከም ተዕቢ ዘለኻ ንምርኣይ መዓልታዊ ነቲ ዘርኢ ካብ ሓመድ እንዳውጻእካ ኣይተርእዮን ኢኻ። እንታይ ደኣ እቲ ዘርኢ ኣብ ሓመድ ተጽንሖ፣ ማይ ተስትዮ፣ ትከናኸኖ። ሓደ መዓልቲ ድማ እቲ ዘርኢ ካብ ሓመድ ወጺኡ ተኽሊ ይኸውን። ሽዑ ጥራይ እዩ ድማ ሰባት ውጽኢት ናይቲ ጻዕርኻ ክርእይዎ ዝኽእሉ። ብዛዕባ ዕላማታትካ ከይተዛረብካ ስቕ ምስ እትብል ገለ ስሕበት ይፍጸም። ዝያዳ ትኹረት ትገብር። ካልኦት እንታይ ከም ዝሓስቡ ምጭናቕ ኣቋሪጽካ ኣብቲ ስራሕ ባዕሉ ከተተኩር ትጅምር። ሽዑ እዩ ድማ ሓቀኛ ከይዲ ዝፍጸም። ሓደ መስሓቕ ዛንታ ከካፍለካ ክብረተይ። እቲ ዓቢ ትካል ናይ ኦንላይን መሸጣ ዓሊባባ ክሃንጽ ኣብ ዝጀመርኩሉ እዋን ብዙሕ ጫውጫውታ ነይሩ። ኩሉ ሰብ ብዛዕባ እቲ ዶት ኮም ዝበሃል፣ ብዛዕባ እቲ ኢኮመርስ ኣብ ቻይና ፈጺሙ ከም ዘይሰርሕ ይዛረብ ነይሩ። ኣብ ናይ ንግዲ ኣኼባታት ክካፈል ከለኹ ድማ ሰባት፣ "ጃክ፣ ግዜኻ ኢኻ ትባኽን ዘለኻ። ኣብ ቻይና ብኦንላይን ነገራት ክገዝእ ዝደሊ ሰብ የለን። ንሕና ከም ሕብረተሰብ ናብ ዕዳጋ ከይድና ፍርያት እንዳተንከፍና ብዋጋ ተሓሳሲብና ውረድ ደይብ ተባሃሂልና ኢና ንመርጽ" ክብሉ ንዝከር። ኣነ ግን ሽዑ እንታይ ገይረ? ምስኦም እናተኻታዕኹ ድየ ዝኾልል ነይረ? ጌጋ ምዃኖም ከእምኖም ፈቲነ ድየ ነይረ? ኣይፋሉን። ኣፈይ ዓጽየ ኣበርቲዐ ይሰርሕ ነይረ። ራእየይ ናብ ልበይ ኣቕሪበ ሓደ ዘገርም ስራሕ ኣብ ምህናጽ ኣተኲረ ነይረ። ምሳይ ሓዊስካ ኣዚና ንእሽቶ ጋንታ ኢና ነይርና። ለይትን መዓልትን ንሰርሕ። ብጻዕቂ ስራሕ ንእሽቶ መግቢ ንበልዕ እምበር ኣይንጸግብን ነይርና። ኣብ ቤት ጽሕፈት ንድቅሰሉ ግዜ እውን ነይሩ። ኣብ ስራሕ ብጣዕሚ ተጸሚድና። ንኽንዛረብ ግዜ ኣይነበረናን። ኣብ መወዳእትኡ እንታይ ከም ዝኾነ ገምት። ዓሊባባ ምስ ተጋህደ ኩሉ ሰብ ሰንቢዱ። "እዚ ከመይ ኢሉ ይኸውን?" ኢሉ ክሓተና ጀሚሩ። ኣነ ድማ ፍሽኽ ኢለ፣ "ኢለኩም ነይረ፣ ነጊረኩም ነይረ፣ ግን ዓው ኢለ ዘይኮንኩስ ብውሽጠይ። ጽባቐ ብውሽጥኻ ምቕታል ንሱ እዩ። ንሰባት ብውጽኢት እምበር ብቓላት ከተገርሞም የብልካን።" ሕጂ ግን ብዛዕባ ካልእ ዝተረፈ ነገር ክዛረብ፣ ብዛዕባ ቅንኢ። እዚ ተሪር ሓቂ እዩ። ኣብ ግዜ ዓወትካ ኩሉ ሰብ ኣይሕጎሰልካን እዩ። ግደ ሓቂ፣ ገሊኦም ሰባት ዝቐንኡ ይህልዉ እዮም። ዋላ እኳ ኣብ ገጾም ፍሽኽ ይበሉኻ፣ ብውሽጦም ግን ክትዕወት ኣይደልዩኻን። ነዞም ከምዚኦም ዝኣመሰሉ ሰባት ፕላንካ ክትነግሮም ከለኻ እንታይ ከም ዝኸውን ትፈልጥ? ዋላ እኳ ሓደ ሓደ ግዜ ንስኻ ይረዳእኻ፣ ግን ንሳቶም ክዕንቅፉኻ ይኽእሉ እዮም። ንዓኻ ወይ ብቐረባ ትፈልጦም ሰባት ከምዚ ከም ዘጋጠመኩም ርግጸኛ እየ። ንሓደ ሰብ ሓሳባትካ፣ ትምኒትካ ትነግሮ እሞ ኣብ ክንዲ ዝድግፈካ፣ "ርግጸኛ ዲኻ? እዚ ሓሲብካዮ ዘለኻ ሓደገኛ እዩ ዝመስል፣ ወይ ብሓቂ ከምኡ ክትገብር ዓቕሚ ዘለካ መስለካ?" ኢሉ ዝምዕድ መሲሉ ኣብ ውሽጥኻ ጥርጣረን ፍርሕን የስርጸልካ፣ ተስፋ ንኽትቆርጽ ይደፋፍኣካ። ጥርጣረታቶም ኣብ ኣእምሮኻ ክዓቢ ይጅምር። ንነብስኻ ኣብ ሕቶ ተእትዋ። ዓቕምኻ ቅድሚ ምፍላጥካ ድማ ኣብ ዓቕምኻ ምትእምማን ተጥፍእ። ርኢኻ፣ ቅንኢ ከምኡ እዩ ዝገብር። ሓሳባትካ ናብ ተግባር ክዓብዮ ቅድሚ ምጅማሮም ከጥፍኦም ዝኽእል ረቂቕ ስልጡን ሓይሊ እዩ። ስለዚ እንታይ እቲ መፍትሒ? ቀሊል እዩ። ፕላንካ ንገዛእ ርእስኻ ብምሓዝ ንሰባት ክቐንኡ ዕድል ኣይትሃቦም። ንዓኻ ደው ከብሉኻ ኣብ ዘይክእሉሉ ደረጃ ደንጉዮም ምስ በጽሑ ብዛዕባ ዓወትካ ይፍለጡ። ወለዶይ፣ ብጌጋ ትርድአኒ ግን ከይትህሉ። መደብካ ንማንም ፈጺምካ ክትነግር የብልካን ይብል የለኹን። ብርግጽ ምኽሪ ዘድልየካ፣ ግብረ መልሲ ዘድልየካ፣ ሓሳባት ካብ ካልእ ሰብ ክትስንጥቕ ዘድልየካ እዋናት ኣሎ። እዚ ዘይከሓድ ሓቂ እዩ። እቲ መፍትሒ ግን ካብ መን ከም ትቕበል፣ ንመን ከም ትነግርን ፈሊኻ ምምራጽ እዩ ዘሎ። ራእይኻ ንዘይርድኡ ሰባት ፕላንካ ኣይተካፍል። ኣሉታዊ ወይ ኣሉታዊ ተስፋ ንዘለዎም ሰባት ፕላንካ ኣይተካፍሎም። ኣብ ክንድኡ ብኣኻ ዝኣምኑ ሰባት፣ ተመክሮ ዘለዎም ሰባት፣ ሃናጺ ነቐፌታ ክህቡኻ ዝኽእሉ ዝእመኑ ውልቀ ሰባት ድለ። ኣብ መጀመርታ መዓልታት ዓሊባባ እንክንጅምሮ ብዙሕ ክወድቕ ዝደፍኡኒ ሰባት ጥራይ ዘይኮኑስ፣ ውሑዳት ንኽዕወት ዝመኽሩኒ ናይ ቀረባ ኣዕሩኽ መምሃራን እውን ነይሮምኒ እዮም። ኩሉ እቲ ዝገብሮ እንታይ ምዃኑ ዘይርድኦም እኳ እንተነበረ፣ እቲ ዝሰርሖ ንምግሃድ ዘለኒ ዓቕሚ ግን ይኣምኑ ነይሮም። ስለዚ እውን ነገራት ኣብ ዝኸበደሉ እዋን ከይተረፈ ንኽቕጽል ኣተባቢዖምኒ እዮም። ከምኡ እውን ዓሊባባ እንክጅምር ነገራት ናይ ብሓቂ ተረርቲ እዮም ነይሮም። ገንዘብ ዘይነበረና፣ ሃብቲ ዘይነበረና፣ ወላ ተስፋ ዘይነበረና እዋን እውን ነይሩ እዩ። ንገዛእ ርእሰይ ብዝግባእ ሰባት ስለ ዝኸበብኩዋ ግን ነቲ ብድሆታት ክስዕሮ ክኢለ። 100 ዓንቀፍቲ ርእይቶታት ዘይኮኑስ ውሑዳት ጽቡቓት ሓሳባት ጥራይ እዮም ዘድልዩኒ ነይሮም። ኣብ ቅንኢ እዚ ካብ በልኩ ብተወሳኺ ካልእ ጉዳይ ንርአ፣ ብዛዕባ ፍርሒ። ሓደ ሓደ ግዜ ንኹሉ ሰብ ፕላንና ንነግሮ ስለ ንፈርሕ እዩ። ከይንፈሽል ስለ ንፈርሕ፣ ዓሻ ከይንበሃል ስለ ንፈርሕ፣ ከይንጋገ ስለ ንፈርሕ እዩ። ፕላንና ንኻልኦት ብምንጋር ብገለ መንገዲ ንነብስና ንከላኸለልና ኢልና ኢና ስለ ንሓስብ እዩ። ፕላንና ንሰባት እንተካፊልና ክንሕተተሉ ኢና። ስለዚ ድማ ከይንሕተት ፈሪሕና ናይ ምዕዋት ተኽእሎና ዝለዓለ እዩ ዝኸውን ኢልና ስለ ንሓስብ እዩ። እቲ ሓቂ ግን ፍርሒ ኣዝዩ ዘስካሕክሕ ድርኺት እዩ። ካብ ፍርሒ ተበጊስካ ውሳነታት ትወስድ እንተኾይንካ ብንጹር ኣይትሓስብን ኢኻ። ብርእሰ ተኣማንነት ኣይኮንካን ትጓዓዝ ዘለኻ። የግዳስ ርእይቶ ካልኦት ሰባት ንተግባራትካ ክቆጻጸርዎ ትገድፎ ኣለኻ ማለት እዩ። ወለዶይ፣ ክትፈሽል ክትጋገ ኣይትፍራሕ። ንፍርሒ ፍርዲ ምስ ኣወገድካዮ ድማ ካብ ጸቕጢ ናይ ደገ ርእይቶታት ነጻ ኮይንካ ንነብስኻ እንተስ ክትፍትን እንተስ ክትፈሽል ብናጽነት ክትመሃር ትፈቕደላ። ከምኡ ብምግባርካ ድማ ንነብስኻ ዝበለጸ ናይ ዓወት ዕድል ትህባ። ኣብ መወዳእታ ብዛዕባ ውጽኢትካ እምበር ብዛዕባ ፕላንካ ዝግደሱ ሰብ ከም ዘየለ ክሕብረካ ደሊ። ሙሉእ መዓልቲ ብዛዕባ እንታይ ትገብር ከም ዘለኻ ክትዛረብ ትኽእል ኢኻ። እንተ ደኣ ዘይተዓዊትካ ግን ትርጉም የብሉን። ስለዚ እየ ድማ ኩሉ ግዜ ዓወትካ ባዕሉ ክዛረብ ግደፎ ዝብል። ዓሊባባ ዕዉት ምስ ኮነ ሰባት ሰንቢዶም። እቶም ናእሽቱ ተስፋ የብሎምን ዝተባሃሉ ሰባት ዝሓቖፈት ጋንታ ኣብ ዓለም ካብ ዘለዉ ዓበይቲ ናይ ኢኮመርስ ኩባንያታት ሓንቲ ከም ዝሰርሐት ክኣምኑ ኣይከኣሉን። ኣብቲ ግዜ እቲ ውጽኢት ባዕሉ ስለ ዝተዛረበ ግን ክነቕፉና ግዜ ኣይሓገዞምን። ሎሚ ክገልጾ ዝደሊ ነጥቢ ድማ ንሱ እዩ። ፕላንካ ንገዛእ ርእስኻ እንተ ደኣ ኣጽኒሕካዮ፣ ንራእይኻ ካብ ኣሉታውነት፣ ጥርጣረን ቅንእን ፍርሕን ትሕልዎ ትከላኸሎ ኣለኻ ማለት እዩ። ንነብስኻ ኣብቲ ብሓቂ ኣገዳሲ ዝኾነ ነገር ከተተኩር ግዜን ቦታን ትህባ። እቲ ኣገዳሲ ዝኾነ ነገር ድማ ፕላንካ ምፍጻም እዩ። ኣብ መወዳእታ ዕላማኻ ምስ በጻሕኻ ሰባት ውጽኢት ክዕዘቡ እዮም። መብርሂ ኣየድልዮምን። ብዛዕባ እቲ ኩሉ ዝገበርካዮ ፕላን ምስማዕ ኣየድልዮምን እዩ። ምኽንያቱ ነቲ ዓወት ብዓይኖም ክርእይዎ ስለ ዝኸኣሉ። ሽዑ ኢኻ ድማ ስቕ ብምባልካ ቅኑዕ ውሳነ ከም ዝወሰድካ ትፈልጥ። ስለዚ ወለዶይ፣ ኣብ ጉዕዞኻ ክትጅምር ከለኻ ነዚ ዘክር። ስቕታ ልዕሊ ሓይልኻ እዩ። ንኹሉ ሰብ ፕላንካ ክትነግር ግዜ ኣይተጥፍእ። ካብ ራእይኻ ዘይርድኡ ሰባት ምኽሪ ወይ ተቐባልነት ኣይትድለ። ፍርሒ ንውሳነታትካ ክስዕሮ ኣይተፍቅደሉ። የግዳስ ኣብቲ ዕዮ ተኩር። ካብ ቃላትካ ንላዕሊ ተግባርካ ዓው ኢሉ ይዛረብ። ዓወትካ ነቶም ዝጠራጠሩኻ የገርሞም። ብዓቢኡ ድማ ኣብ ነብስኻ ትተኣማመን ይገብረካ። ንኽትዕወት ዘድልየካ ኩሉ ኣለካ እዩ። ጥራይ ትኹረት ክትገብር፣ ስቕ ክትብልን ንቕድሚት ክትጥምትን እዩ ዘድልየካ። ሓደ መዓልቲ ትምኒትካ ምስ ጨበጥካ ሰባት ከመይ ጌርካ ከም ዝገበርካዮ ክሓቱኻ እዮም። ፍሽኽ ክትብል ድማ ኢኻ። ምኽንያቱ ምስጢር ዓወትካ ቀሊል ምንባሩ ክትፈልጥ ኢኻ። እቲ ምስጢር ፕላንካ ንገዛእ ርእስኻ ሒዝካዮ ምጽናሕካ እዩ። ብዛዕባ ዕላማኻ ንኹሉ ሰብ ዘይምዝራብካ እዩ። ጃክ ማ። የቐንየለይ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም የዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም፣ ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።